ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣሰልጣኒ ሪያል ማድሪድ ፈረንሳዊ ዜነዲን ዚዳን ነቲ ዝነበሮ ናይ ዕረፍቲ ግዜ ኣብ ሃገሩ ከሕልፈን ዝመረጸ ፖል ፖግባ ኣብ ዱባይ ረኺቡ ናይ ሓባር ስእሊ ከም ዝወሰዱ ተፈሊጡ። ዝመጽእ ጥሪ ናብ ሪያል ማድሪድ ክሰጋገር ምዃኑ ዝግለጸሉ ዘሎ ፖግባ በቲ ጉዳይ ንኣሰልጣኒኡ ሾልሻየር ኣቖጢዕዎ ኣሎ። ሾልሻየር በቲ ፍጻሜ ዘይተገደሰ ንክመስል ድማ እዚ ንዓይ ኣይምልከተንን እዩ፣ ሓለፍቲ ቴክኒክን ስነ ስርዓትን ኣለዎ ክብል ገሊጹ ኣሎ። ማንቸስተር ዩናይትድ ካብ ዝሓለፈ ኣዋርሕ ኣትሒዛ ብርክት ዝበሉ ተጻወትታ ብሰንኪ ዝተፈላለየ መጎታታት ካብ ጸወታ ተኣልዮም ኣለዉ። እዚ ከይኣክል ድማ ፖል ፖግባ ምስቲ ፈረንሳዊ ዚነዲን ዚዳን ምርኻቡ ዘየቕስም ዛዕባ ነታ ጋንታ ኮይንዋ ይርከብ። ቅድም ተጻዋታይ ማንቸስተር ዩናይትድ ዝነበረ ክሌቨርሰን፣ ማንቸስተር ዩናይትድ ንኣባል ሴሪኣ ኢጣልያ ካሊዱ ክሎባልን ማሪዮ ማንዙቺን ክትገዝኦ ምዃና ኣውጺኣቶ ዘላ ሓበሬታ ኣነ እውን ይቕበሎ እየ። እንተኾነ ጄምስ ማዲሰን ነታ ጋንታ ዝበቅዕ ተጻዋታይ ኣይኮነን ክብል ሓሳባቱ ኣካፊሉ። ንናይ ሎሚ ዓመተ ስፖርት ፕሪምየር ሊግ እንግሊዝ ንሌስተር ሲቲ ክልተ ሸቶታት፣ ክልተ ድማ ንሸቶ ዝኾና ኩዓሳት ሰሪሑ ዘሎ ማዲሰን ምስ ማንቸስተር ዩናይትድ ዝላፈን ተጻዋታይ ኣይኮነን። እቲ ወዲ 22 ኣባል ሃገራዊት ጋንታ እንግሊዝ ተጻዋታይ ምስታ ብብዝሒ ዓወታት ንታሪኽ ፕሪምየር ሊግ ዓዲ እንግሊዝ ዓብላቶ ዘላ ማንቸስተር ዩናይትድ ክጽንበር እንተ ደኣ ኮይኑ ብዙሕ ዝተርፎ ነገራት ኣለዎ። ንሱ ኣብዚ ናይ መጻረዪ ዋንጫ ሃገራት ኤውሮጳ ዘርእዮ ዘሎ ጸወታ ፍጹም ክስሕበኒ ኣይከኣለን። ምኽንያቱ ክበስል ዘለዎ ኮይኑ እስምዓኒ። ማንቸስተር ዩናይትድ ድማ ቅድሚ ዝኣገረ ንተጻዋታይ ምሉእ ግዜን ኣድህቦን ሂባ ቅድሚ ምዕዳጋ ኣተኩሮ ክትገብረሉ ከም ዘለዋ ምዕደኡ ለጊሱ። ብምኽንያት ኣህጉራዊ ጸወታታት ኣዕሪፉ ዝቐነየ ዓበይቲ ሊጋት ኤውሮጳ ትማሊ ቀዳምን ሎሚ ሰንበትን ቀጺሉ ውዒሉ። ኣብ ፕሪምየር ሊግ ኣብ ዝሓለፈ ጸወታ ኣብ ሜዳ ብወልቭስ 2-0 ዝተረትዐት ሻምፒዮን ዝሓለፈ ዓመት ማንቸስተር ሲቲ ናብ ሜዳ ክሪስታል ፓላስ ጌሻ ትማሊ ቀዳም 2-0 ተዓዊታ ወጽያ። ሲቲ ቅድሚ ዕረፍቲ ኣብ 40ን 42ን ደቂቕ ካብ ጋብሪኤል ጂዘስን ዴቪድ ሲልቫን ብዝረኸበተን ክልተ ሸቶታት እያ ተዓዊታ። ኣብ ቅልውላው ዘላ ሰሜን ለንደናዊት ክለብ ቶተንሃም ሕጂ እውን ዘዕግብ ውጽኢት ከተመዝግብ ኣይከኣለትን። ምስ ዋትፎርድ ማዕረ 1-1 ተፈላልያ። ዋትፎርድ ቀዲማ ኣብ 5ይቲ ደቂቕ ብመንገዲ ዲያኩረ ብዝረኸበታ ሸቶ ንዝበዝሐ ክፋል ጸወታ ብምምራሕ ንቁስሊ ቶተንሃም ጨው ነስሊሳትሉ እያ ነይራ። እንተኾነ ቶተንሃም ኣብ መወዳእታ ደቂቕ ካብ ደለ ዓሊ ብዝረኸበታ ኣካታዒት ሸቶ ነጥቢ ተማቒላ እያ ወጽያ። ምስ ፍራንክ ላምፓርድ ብመንእሰያት ተጻወታ ብጽቡቕ ትግስግስ ዘላ ቸልሲ ንኒውካስል ዩናይትድ ዓዲማ 1-0 ረቲዓታ። ኣብዚ መንእሰይ ተጻዋታይ ሁድሰን ኦደይ ዝደመቐሉ ጸወታ ማርኮስ ኣሎንሶ ንእንኮ ሸቶ ቸልሲ ዘመዝገበ እዩ። ኣብ ካልእ ጸወታታት ፕሪምየር ሊግ ትማሊ ቀዳም ካብ ዝተኻየዱ ኤቨርተን ንዌስትሃም 2-0 ክትስዕራ እንከላ፣ ኣስቶን ቪላ ድማ ንብራይተን 2-1፣ ሌስተር ሲቲ ንበርንሊ ተመሳሳሊ ክልቲኤን 2-1 ኣፋኒነን ኣለዋ። ቦርንማውዝ ድማ ምስ ኖርዊች ሲቲ ማዕረ 0-0 ተፈላልየን። ኣብ ላሊጋ ስጳኛ ምስ ንሰግር ድማ ሻምፒዮን ዝሓለፈ ዓመት ባርሴሎና ናብ ሜዳ ኤባር ተጓዒዛ ትማሊ ቀዳም ሰለስተ ኣጥቃዕታ ማለት MSG ሜሲ፣ ሱዋረዝ፣ ግሬዝማን ሓሓንቲ ሸቶ ኣበርኪቶምላ 3-0 ተዓዊታ። መበል 40 ዓመት ናይቲ ንከም ሊዮነል ሜሲ፣ ዛቪ ሄርናንደዝ፣ ኣንድረስ ኢኔስታ፣ ካርሎስ ፒዮል፣ ሰርጄ ቡስኬት፣ ፒኬ፣ ካብ ውልዶ ተጻወትቲ ድማ ኣንሱ ፋቲ፣ ካርሎስ ኣሌና፣ ሮኪ ፒጌ ዝርከብዎም ማእለያ ዘይብሎም ተጻወትቲ ዘዕበየ ኣካዳሚ ላማስያ ትጽምብል ዘላ ባርሳ ንግዚኡ ናብ መሪሕነት ላሊጋ ደይባ ኣላ። ኣብዚ ጸወታ መበል 184 ሸቶ ዘቑጸረ ሉዊስ ሱዋረዝ ራብዓይ ታሪኻዊ ኣመዝጋቢ ናይዛ ጋንታ ኮይኑ ኣሎ። ሱዋረዝ ንጆሴፍ ሳሚተር ክመዓራረዮ እንከሎ፣ ላሲ ኩባላ ማለት 194 ሸቶታት ዘመዝገበ፣ ሴዛር ሮድሪጌዝ 232 ሸቶታት ዘመዝገበ፣ ሊዮኔል ሜሲ 605 ሸቶታት ዘመዝገበ ድማ ብቕድሚኡ ተሰሪዖም ዘለዉ እዮም። ብኻልእ ወገን ኣትሌቲኮ ማድሪድ ኣብ ሜዳኣ ንቫሌንሽያ ዓዲማ ኣብ ዘካየደቶ ጸወታ ማዕረ 1-1 ብምፍላያ ኣገደስቲ ክልተ ነጥቢ ከሲራ ወጽያ። ውላድ ኮኸብ ተጻዋታይ ኣፍሪቃ ነበር ሳሙኤል ኤቶ ኣብቲ ብራዚል እተአንግዶ ዋንጫ ዓለም መንስያት ትሕቲ 17 ዓመት ወኪሉ ከም ዘይሳተፍ ተፈሊጡ። ምስ ሪያል ማዮርካ ብምጅማር ኣብ ኣሰር ኣቦኡ ዝስዕብ ዘሎ ኢቴን ኤቶ ብሰንኪ ፕሬዚደንት ካሜሮን ፖል ቢያ ኣብ ደገ ዝመደበሮም ተጻወትቲ ንኣሽቱ ተጻወትቲ ናይ መንስያት ሃገራዊት ጋንታ ከይጻወቱ ዝኽልክል ኣብ 2014 ብዘተኣታተዎ ሕጊ እዩ ካብ ምስታፍ ተኸልኪሉ ዘሎ። ወነንትን ኣሰልጠንትን በብእዋኑ ብምቕያር ቅሳነት ስኢና ዘላ ዓርሞሽ ኢጣልያዊት ኤሲ ሚላን ዝመጽእ ዓመት ንፔፕ ጓርዲዮላ ከም ኣሰልጣኒ ምስ ኣያክስ ኣብ ምስራሕ ዝርከብ ሆላንዳዊ ናይ ቅድም ተጻዋታይ ኣርሰናል ማርክ ኦቨርማርስ ድማ ከም ዳይሬክተር ስፖርት ብምቑጻር ሰውራ ከተበግስ መደብ ከም ዘለዋ ተገሊጹ። ብስራሕ ናይ ቅድም ተጻዋታያ ናይ ሕጂ ዳይሬክተር ፓውሎ ማልዲኒን ዘይዓግበት ዘላ ሚላን ኣብ ምጅማር ናይዚ ዓመት ዝቖጸረቶ ዓላሚያ ዣን ፓውሎ ብሰንኪ ሕማቕ ውጽኢት ሰጒጋ ንስቴፋኖ ፒዮሊ ቆጺራቶ ምህላዋ ይፍለጥ። መርሒት ግጥማት ላሊጋ ስጳኛ ዝቕንየት ሪያል ማድሪድ ናብ ማዮርካ ተጓዒዛ ኣብ ዘካየደቶ ጸወታ 1-0 ተረቲዓ። እዚ ውጽኢት ነቲ ወንበሩ ተነቓኒቑ ዘሎ ኣሰልጣኒ ዚነዲን ዚዳን ኣብ ተወሳኺ ወጥሪ ዘእቱ እዩ። ኣብ ካልእ ጸወታታት ላሊጋ ድማ ጌታፈ 2-0 ንሌጋንስ፣ ዲፖርቲቮ ኣላበስ 2-0 ንሴልታ ቪጎ፣ ሪያል ሶሲዳድ 3-1 ንሪያል ቤቲስ፣ ኤስፓኞል ድማ ብቪያሪያል 1-0 ተሳዒራ ኣላ። ግጥማት ሴሪያ ኢጣልያ እውን ስሩዕ ጸወታታቱ ኣሰላሲሉ ነይሩ። መርሒት ዘላ ጁቬንቱስ ንቦሎኛ 2-1 ብምርታዕ መሪሕነታ ዓቂባ። ክሪስቲያኖ ሮናልዶን ሚራላም ፒያኒችን ንክልተ ሸቶታት ጁቬ ከመዝግቡ እንከለዉ፣ ዳኒሎ ድማ ንእንኮ ሸቶ ቦሎኛ ዘመዝገበ እዮም። ናፖሊ ናብ ሜዳ ሳን ፓውሎ ንሂላስ ቬሮና ዓዲማ ክልተ ሸቶታት ኣርካዲዮስ ሚሊክ 2-0 ተዓዊታትላ። ላዚዮ ኣብ ሜዳ ንኣትላንታ ዓዲማ 3-3 ተፈላለያ። ላዚዮ ቅድሚ ዕረፍቲ ሰለስተ ሸቶታት ተመዝጊብዋ ከብቅዕ፣ ድሕሪ ዕረፍቲ ተበራቢራ ክልተ ፍጹም ቅላዕ ካብ ኢሞቢሌ፣ ሓንቲ ድማ ካብ ኮርያ ሰለስተ ሸቶታት ረኺባ ማዕረ ክትፈላለ ክኢላ። ንጁቬንቱስ ቀንዲ መቀናቕንታ ኮይና ዘላ ብኣንቶኒ ኮንተ ትእለ ዘላ ኢንተር ሚላን ሓያል ምርብራብ ድሕሪ ዝተረኣየ ጸወታ ንሳሱሎ 4-3 ረቲዓታ። ኣብ ካልእ ጸወታታት ሳምፕዶርያ ምስ ሮማ ማዕረ 0-0 ክፈላለያ እንከለዋ፣ ኡዲነዘ ንቶሪኖ 1-0፣ ካሊያሪ ድማ ንስፓል 2-0 ኣፋኒነን ኣለዋ። ናይዚ ሰሙን እዚ ዝለዓለ ግምት ተዋሂብዎ ዝቐነየ ኣብ መንጎ ታሪኻውያን መቀናቕንቲ ማንቸስተር ዩናይትድን ሊቨርፑልን ኣብ ሜዳ ኦልድ ትራፎርድ ዝተኻየደ ጸወታ እዩ ነይሩ። ሊቨርፑል ኣብ ዝሓለፉ ሸሞንተ ጸወታታት ናይ 100% ዓወት ክትምርሽ ብምጽንሓ፣ ነታ ኣብ ልዕሊ 30 ዓመታት ታሪኽ ዝኸፍአ ግዜ ትሕልፍ ዘላ ማን ዩናይትድ ክትበልጻ ግምት ብዙሓት እዩ ነይሩ። እንተኾነ ጸወታ ግን ማዕረ 1-1 ተዛዚሙ ኣሎ። ቅድሚ ዕረፍቲ ሊቨርፑል ንሚዛን ጸወታ ክትቅልሶ እኳ እንተኸኣለት፣ ዩናይትድ ብመንገዲ ፈጣናት ተጻወትታ ራሽፎርድን ዳንኤል ጄምስን ንልዳት ኣሊሰን ቤከር ኣሸጋሪት እያ ነይራ። ከም ውጽኢቱ ድማ ዩናይትድ ራሽፎርድ ብዘመዝገባ ሸቶ መሪሕነት ሓዘት። እዛ ሸቶ እዚኣ ኣዝያ ኣካታዒት ብምንባራ፣ ማእከላይ ዳኛ ኣትኪንሰን ግን ጎል እያ ብምባል ኣጽዲቕዋ እዩ። ሊቨርፑል ካብ ማነ ሸቶ ረኺባ እኳ እንተነበረት፣ ኣቐዲሙ ብኢዱ ተንኪፍዋ ብምንባሩ ግን ተሰሪዛ እያ። ዮርገን ክሎፕ እውን ኣብ ማእከል ሜዳ ምስ ደያኑ ክዕገርግር እዩ ተራእዩ። ምኽንያቱ እዛ ሸቶ እዚኣ ዘይቅንዕቲ እያ ብምባል ብቫር ማለት ብቪድዮ ኣሲስታንት ሬፈሪ ክትስረዝ ድሕሪ ምግባራ እዩ። ብመሪሕነት ዩናይትድ ድማ 1-0 ተዛዚሙ እንዳተባህለ እንከሎ፣ ናይ ድሕሪ ዕረፍቲ ጸወታ ንክልቲአን ጋንታታት ፈተነታት ብዘይምክያደን ናብ ኣሸልቻዊ ተቐይሩ ነይሩ። ኮይኑ ግን ኣብ መስመር ምክልኻል ዝተሰለፉ ተጻወቱ ብኣጋ ዝቐየረ ዮርገን ክሎፕ፣ ኣዳም ላላና ብዘመዝገባ ሸቶ ጋንትኡ ነጥቢ ክትማቐል ክኢላ ኣላ። ሊቨርፑል በዚ ውጽኢት ናይ ዘይተሰዓርነት ክብራ ክትቅጽሎ እውን ክኢላ ኣላ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።